ወይ ጉድ፣ ወይ ጉድ። ኧረ በስመ ኣብ፣ ኧረ ኣሕዋት ረእዩለይ፣ ኧረ በይዛኹም ረእዩ። ሕሉፍ ሓሊፍዎ እምኒ ተሸኪሙ ይልምነና ኣሎ። ኧረ ፈሎ በሉኒ። ኣነ ብሱር ብጣዕሚ ጨኒቑኒ ባ። ፈሎ በሉኒ በቃ ክልምነኩም። በይዛኹም፣ በይዛኹም ኣሕዋት ግፍዒ ከይኮነና ፈሎ ንበሎ። ሳውን ዝሓወይ ዝእምር። ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽትን መዘራረብትን ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ጨካናት ኣንስቲ ተፈጢረን እኒዋ። ሓቂ ንምንጋር ሚድያ ለ ስለኾነ ብደንብ ክሰምዖ እቲ ሰብ። ጆክ ኣላ ሓንቲ ሕክያ ቁሙጥ ቁሙጥ ኣቢለ ክህበኩም እየ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ያው ሰላም ሰላም ዝኸበርኩም ናይ ረማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ረማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ናሕዳን ዲኹም? ጥዕና፣ ስራሕ፣ ቤተሰብ ኩሎ ቦትኡ ድዩ? ተመስገን፣ ተመስገን። እሱ ይሰኣን። ብምቕፃል ናብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር ኩሉ ሙሉ ኣብ ቦታና ተረኺብና መፂና ኣለና። ቅድና ቪድዮና እንታይ ኢና ግን ማለት እዩ። ኣብ ዝሓለፈ ሲ ኣብ ኮመንት ናቱ ኣስኹም ነይርኩም። ኩናት ከፊትኩም ነይርኩም። ዝኾነ ኩናት እንታይ እዩ ኩናት ኣሕዋት ከርእየኩም። እሺ ኣሕዋት ኮመንት ከም በልኹም እንታይ እዩ ዝብል? ፍዮሪ ኣለም ትበሃል ሓፍትና እንታይ ኢላ ፅሒፋ? ሲንግል ዲኻ ግን ከየፍቅረካ እኮ ፈሪሐ ሕዝስ ኢላ ስሒቓ ስነ ስርዓት ግበር ኢላትኒ። ኣነሲ ንዓይ ንምሕፋር ትገብርዎ ፃዕሪ ብጣዕሚ እዩ ዝገርመኒ። ነዚ ህዝማ ምንም ምሕፋር ገለ እውን ይሓድጎ ኣለኹ እየ። ንቐፅል። ካብኡ እዛ ኮመንት ሪፕላይ ሓንቲ ሓፍትና እንታይ ኢላ ፅሒፋትላ? በቃይ ዶ ትሕቲ ዕድመ እዩ ኢላታ። እንታይ ማለት ኸ? እዚ ኣብዚ እዚ ስሬስ ጉዳይ ኣሕዋት እንታይ ገይርክ ንዓይ እንጀራ ተዓፁለይ እዛ ሓፍተይ? እንታይ ንምንታይ? ካብኡ ግን ኣሕዋት ብዘይተወደአን እዛ ሓፍትና መጀመርያ ዝፀሓፈታ ኢላ መሊሳ መንቀኛ ኢላ ፀሪፋታ። ትኽክል ማለት ናይ ብትኽክል መንቀኛ ከምዚ እዩ። ስለዚ ኣሕዋት እንታይ ክብል ደልየ፣ እዛ ሓፍተይ ዝፀሓፍክ መጀመርያ እቲ ከየፍቅረካ ፈሪሐ ዝበልክኒ ኣይትፍርሒ ማለት ችግር የብሉን፣ ኣይትፍርሒ። ስቕ ከፍቅርኒ ማለት ተፋቀሩ ኢልና እዩ ፈጣሪ እውን። ዋላ እውን ኣብ ኣፈወርቂ ደርፉ እንታይ ኢሉ፣ ምሩፅ ዕድል ዘይከሓድ ነገር ስኒት ይገብራ ዓለም ሓንቲ ሃገር። ብቻ ኣሕዋት እዚኣ ክነግረኩም ኢለ እየ። ሕዚ ናብ ቪድዮና ክንኣቱ ዘረባ ከየብዝሐልኩም ቅድና ቪድዮና ምንታይ ኢና ግን ነሻ ነዛ ሓድሽ ኢልኩም ንምንታይ ሰብስክራይብ ብምግባር ቤተሰብ ኩኑ። ብምቕፃል ነዛ ቪድዮ እዚኣ ድማ ናብ ብዙሓት ሰባት ክበፅሕ ስለ ዘለዋ ላይክ ሼር ምግባር ኣይንረስዕ። ሕዚ ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት ሰናይ ፃንሒት። እሺ ኣሕዋት፣ እዚ ቪድዮና መጀመሪ ክኾነና ብዛ ብጣዕሚ ደስ ዝብል ግጥሚ ኣላው ዜና እዩ ዝሓውና ብኣ ንጅምር። ይኣኽለኩም በለና ፈጣሪ ባዕልኻ፣ ሓሰር መከራና ጸገምና ርኢኻ፣ እምበር ከቢድ እዩ ንሃልቕ ኣለና ደቅኻ። ኣማራጺ ስኢንና ናብ ስደት እንተምራሕና፣ እቲ ዘየናሕሲ ባሕሪ ይውሕጠና፣ እንታይ ከም ንገብር ስቕ ኢሉ ይጨንቀና። ኣብቲ መዕቆቢ ኬንዳ ኮፍ ተበልና፣ በዚ መጽኤ ትብሎን ሓዊ የቃጽለና፣ ስቓይና በዚሑ ኣምላኸይ ይቕረ እባ በለና። እምበር ንሕና ደቂ ሰባት ብዙሕ እዩ ሓጢኣትና፣ ንሰባት ነምልኽ ንዓኻ ረሲዕና፣ ደሞ ኣይንሓፍርን ተገልቢጥና ንብል ተረሲዕና፣ ግን እኮ ፍጡርካ ዘይትርስዕ ኣለኻ ኣብ ልዕሌና፣ ሓዳግ ኢኻ እሞ ኣምላኸይ ይኣኽለኩም በለና፣ ይቕረ ግበረልና። ኣሜን። ኣሕዋት ብጣዕሚ ደስ ዝብል ግጥሚ እዩ ናይ ዝሓውና፣ ብጣዕሚ ልብኻ ዝትንክፍ ግጥሚ እዩ። እዎ ብትኽክል ኣምላኽ ይቕረ ይበለልና፣ ኣምላኽ ባዕሉ ይኣኽለኩም ይበለና። ንቐጽል። ሃፍታም ወዲ ዲኺ ትደልዪ ወይስ ድኻ? ምስ መን ኢና? ምስ ህሊና። ኦኬ ህሊና፣ ሃፍታም ወዲ ዲኺ ትደልዪ ወይስ ድኻ? በርግጥ ሃፍቲ ዝጸልእ ሰብ የለ፣ ግን ኣነ ና ወዲ ሃፍቲ ተጸባይት ዓይነት ጓል ኣይኮንኩን። ባዕለይ ሰሪሐ ክህፍትም እየ ዝደሊ። ብጣዕሚ ጸሚእና ኢሉ ነበርና መልሲ ተመሊሱ ኣሕዋት። ሃፍቲ ጸልእ የለን፣ ግን ካብ ወዲ ሃፍቲ ይጽበይና ኣነ። ባዕላ ባዕለይስ ክህፍትም ክጽዕር እየ ማለት እዩ። እንዲዮም ስራ ሃፍታም እዩ ዝግበአክ ንዓኽስ ሃፍቲ። እንታይ ሰሪሕኺ ክትልወጢ? እሱ ንዓለይ እኒአኒ ስርሐይ ትፈልጦ ኢኻ ባዕልኻ ኣላ። ከይደስ ኣሎ፣ እሞ ፎቶ ከልለክማ? ካብኡ ከዓ 10 ንገብራ ኢና። ፎሎ። እሺ። 100፣ 100፣ 100 በቃ ኣሕዋት። ምኽንያቱ እቲ መልሳ ሰሚዕኹም ኢኹም። በቃ ሃፍታም ወዲ ኣይደልን፣ ባዕለይ ክህፍትም እየ ተወዲኣ። ጋይስ ማለት እዩ፣ ማርያም እዚ ትሪኦ ኣለኹም ኢኹም ዶ? እዚ በጊዕ ወይ ጤል ግዛዕ ከይመስለኩም። ተማም። ኣድጊ እያ። ማርያም ንዕረያ። ከምዚ ዓይነት ኣድጊ ይፍልጢ። በስመ ኣብ። እዚ ኩሉ ጨጉሪ። ኣሕዋት ናብ ትኽክል እዚ ኣድጊ እያ። ግን ንእሸይ ስለ ዝኾነት እያ ትኾን፣ ንእሸይ ገና ዘይዓበየት። ኣድጊ ከምዚ ኢላ ትጭጉር ድያ? ባይዘወይ ዳራ ፀሃ ኢና እኒኤና ፋሚሊ። ሓደራ ፀሃ ንተገነይት ኣድጊ ረኣይዋ። እዚኣ ዩኒክ እያ በቃ፣ እዛ ኣድጊ እዚኣ። ከምዚኣ ዩኒክ ለሊ ናብ ትኽክል። ኣሕዋት እዛ ቪድዮ ምስ ረኣኹም ኢኹም ዝሓፍተይ። ተስፋ ንገብር ጨጉራ ገለ ቆራሪጽኺ ቀማቂምኺያ ምስ መጻኺ። ብምቕጻል ሲ ብዙሓት ሰባት ኣብ ኮመንት እንታይ ድዮም እናበሉ ነይሮም መሲልኩም? በጊዕ ትመስል፣ ኣድጊ ትመስል ገለ እናበልኩም ሲ ሓደ እንታይ ኢሉ ጽሒፉ? ኣድጊ ኢሉ ኤክስ ኣድጊዕ። እሺ ኣሕዋት፣ ካብዚ ምቕጻል ኣብ ዘለዋ ደስ ዝብላ ቆልዑ ተሰዓስዓ ክምህረኩም። በይዛኹም ብፍላይ ድማ ስዕስዒት ዘይትኽእሉ ሰተት ተባህላ ንዕሮ ይወ። ኣበይ እሞ ኢኻ ኣሕዋት? እዚ ሽልማት ነይሩ ንዚአን ብእውነት ኣብዚኣ ነይረና ንቕርሺ ክሽልም ነይረ ኣነ። ኣበይ እሞ? እሰይ። መን ጎበዝ፣ መን ጎበዝ ኣሕዋት፣ እስቲ ብደንቢ ጌርኩም ረእዩ፣ ንምረጽ። ኩላተን ጎበዛት እየን፣ የምሕረት። ኩላተን። በስመ ኣብ፣ ኧረ ዘብትኒ ኢላ ቆልዓ ጎበዝ። የዕቢኽን፣ የዕቢኽን ዘን ደቀይ፣ ዘን ደቀይ። እዛ ቪድዮ ዘምጻኽዋ ንከምዚ ከማይ ዝበልኩም ስዕስዒት ትኽእሉ ገለመለ ኣይኮነትን። ስዕስዒት ዘይትኽእሉ እያ። ስለዚ ኣቱም ስዕስዒት ዘይትኽእሉ እዛ ቪድዮ ደጋጊምኩም ረእይዋ፣ ተለማመዱ። ቤዛኹም፣ ቤዛኹም። ሰላማት፣ ደሕና ዶ? ደሕና። ሓደ ሓደ ሰባት እኒአው ወደ ኣብ ዙርያና ኤና ጎሪኮ ዝበሃሉ ዓይነት ሰባት፣ ኣይስሕቁ ኣይጫወቱ ዝበሃሉ ሰባት። ባይ ዘ ወይ እሳቶም ከምኡ ስለ ዝኾኑ ይኾኑ ከምኡ ኮይኖም። ማለት ሪል ፐርሰናሊቲኦም ሰሚዑ ይኾነ። ሕዚ ዓርክና እኒኣ ብጣዕሚ እያ ጨዋ ትበሃል ብመንደር። ኣይትናገር እዩ ወሪድዋ፣ ምስክነይቲ እያ ትበሃል። ምሳና ትኾን ተላ ግን ኣሕና ኢና ስቕተኛታት። ኣይተዕርፈና እዩ በቃ። እሱ ኢላ እትልፍልፍ ምናምን ነገር። So I think understand ልገብሮም ሰባት ምስኣኖም እዮም ልገብሮም ኣለዉ። እና ኣብ ዙርያኩም ንለሎ ሰብ፣ like፣ ልምቹ ዓይነት ሰባት ትኾኑ ንስኹም ጥራሕ። You will see ሀመይ ተጫወትቲ፣ ሰሓቕቲ፣ ፕላስ ደርቲ ማይንድ ሀም ልኾኑ ኣንደርስታንድ ትገብሩ ኢኹም። እና እስኹም ላ፣ ላይክ፣ ልምቹ ዓይነት ባይታ ፍጠሩ። ሱቕ በሃልቲ ኢና በሃልቲ ላ፣ ላይክ፣ ላብ ሰባት ልትኸብዱ ዓይነት ሰባት ኣይትኾኑ። ሰላም ክፍጠር ማለት እዩ። እሺ፣ ሓዝ ቪድዮ ምስ ሰማዕኩሞ ኢኹም። ኣነ ናይዛ ሓፍትና ቪድዮ ዝሪኦ ይጥቀመኒ ይጥቀመኒ ብዘይገድስ ብጣዕሚ እያ ትምችየኒ ክሪኣ። ብምቕጻል ዝበለቶ ግን ሓቂ እዩ። እዚ እኮ ስቕ በሃልተኛ እኮ እዩ፣ እዚ እኮ ይዛረብ እዩ፣ እዚ እኮ ይጫወት እዩ ዝበሃል። እቲ ምስኡ ዘሎ ሰብ ስለ ዘይተመችዮ ወይ ነጻነት ስለ ዘይተሰምዖ እምበር፣ ምስ ነጻነት ዝስምዖ ሰብ ከመይ ከም ትዛረቡ ባዕልና ንፈልጥ ሓደጉ። ኣታ ኮንኪ ትበኪ? ካናዳ ገዛ ንቐይርና፣ ምስዘን ጎረቤት ተባኢሰ እያ። ለለ እንታይ ኢለናኺ እዩ? ናብዚ ደኣ ኣባ ድመርዓስ፣ ንስኺ እያ ንቐደም እተይ ንስኺ ተዓቢ ኢለናኒ። ኣቲ፣ እዚ ድሞ የብኪክሎ? እዋ፣ ኣነ ድየ ማዕበይካ ትርሓስ ንኣሚት? ይይ፣ ቀደማኻ ወዳት። ኣቲ ንሕና እኮ ቅድሚት ንምንታይ ኮይና ንደፋፋእ? ናይ መርዑት ምጉያ ተገና ኢልና። ናይ ሎሚ ጓላት ግን ግርምቢጥ። ለለ እኮ እንትን ኣለናኒ እየን። ኣይ፣ ናይ ኸስ በዚሑ። ለለ እንታይ ኢለናኺ? ሓደ ቆልዓ ኢድና ክሕጸበና መጺኡስ ንቐደም ንዓ ሕጽባ፣ ንሳ ትዓቢ ኢለንኦ። እሰይ፣ ጽቡቕ ገበራኺ። ማለት፣ ኣነ ዓባይ ድየ ኮይነ? ኣረ ዓባይ ለይ ገልጸኪ ሲኢልኪ ጣርጋግ ኣርጊት እምበይ። ወይ፣ ጽናሕ በሊ ከርእየካ እየ። በሊ ጽንሒ፣ ኣነ ከርእየኪ፣ ጽንሒ። ኽዲ ናብ ወለድኺ። እንታይ ክገብር? ምስ ወለድኺ ቁልዕነት ክወድኢ። ኣብ ሓዛ ቪድዮ ዝረኣናዮ እያ። ማለት ኣነ ዝገርመኒ ሲ ብፍላይ ድማ ሓደ ሓደ ሰባት ብፍላይ ኣዋልድ ዕድመ ክንተሓብኣ ኣነ ብጣዕሚ እዩ ዝገርመኒ። ንምንታይ? ዕድመ እኮ ጸጋ እኮ እዩ። ማለት ሲ ብወዳት ተኸይድና ዕድመኦም ብጣዕሚ እዮም ዝውስኹ ኣወዳት። ብፍላይ ድማ ዋላ በቦይ ከይኸደልኹም ዋላ ናተይ ኣቦይ ሲ ገና 40 እናሃለወ 46 ይብል። 46 ምስ ኾነ 56። ዋ፣ ብር ካለ መንገድ በሰማይ በሰማይ አለ እያለ ነው አንድ ኢትዮጵያ። ብር ካለ በሰማይ መንገድ አለ። ንሽ፣ ንሽ፣ ችግር የጨናነቅ ኣለና። ዋ፣ ገንዘብ እንተሎስ ብሰማይ ብሰማይ ምብራር ኣሎ ዝበሃል ለካ ከምዚ እቶም ሰባት። በሪሮም እኮ። ደይቦም ላዕሊ ደይቦም። እዝጊያ። ዋይ፣ ዋ፣ ኣነ እኮ ነጊረኩም እየ። መርዓ ወጻኢታት ይበዝሕ እዩ ዘሎ። ቀልጢፍኩም ተመርዓዉ፣ ቀልጢፍኩም ተመርዓዉ ዝብል ንኸምዚ እየ። ሕጂ ብዙሓት ደቂ ኣንስትዮ ነዝሪአን ብላዕሊ ላዕሊ ተዘይተመርዓና፣ ብላዕሊ ላዕሊ ተዘይከድና ክብላ እየን ዝብሉ። እንታይ ኢኻ ገርመካ ወደይ፣ እዩ። እንታይ ኢኻ ክትገብሮ? ዋ፣ ኤኣይ ይበልወን እዞም ኣሕዋተይ። ኤኣይ ሓቂ ኣይኮነን በልወን። እምበር ናይ ለዘበን መርዓ እኳ ጉድ ክንርኢ ኢና። እቲ ህዝቢ ሓሲብኒ፣ ኣንታ እዝጊሄር ግደፍ፣ ግደፍ ሓሲብና ኣሎ ኣርህወልና ክብልኻ ትሪኦ እሞ፣ ኣብቲ መርዓ ወዲ መርዓ ግን እቲ ህዝብስ ግርም እዩ ዝተኣኻኸለሉ እቲ ገንዘብ። እየጠጣን፣ እወ፣ እናሰተና፣ እናሰተና፣ እናሰተና። እዝጊ፣ እወ። ጉድ እዩ፣ ጉድ እዩ። ዋይ፣ ተዘይመትክንስ ጥዕና ኣለክን ይበሃል። ከምዚ እኳ እዩ እቶም ሰባት። ርሑስ ጋማ በሉ። ርሑስ ጋማ! ርሑስ ጋማ! ርሑስ ጋማ፣ ርሑስ ጋማ ይግበረሎም። ኣሕዋት፣ እዛ ቪድዮ እዚኣ ሲ ብዙሓት ኣዋልድ ኢኽን ነፍቀርትኽን እናሰደድኻልና ዶ ነይርኽን ሰሚዕና። ብዙሓት ወዳት እያ እዛ ቪድዮ ሰዲዳቶም። እዚ ማለት ከምዚ ገይሩ ከም መርዑና እዩ። ግን ናይ ኩላቶም መልሲ ከዓ እንታይ እዩ ጸኒሑ? AI እዩ። እዚ ማለት ዝሓፍተይ ንዕባ። እዚ ሲ AI እዩ። ኣይትእመኒ ዝረእኽዮ። እናበልኹም ነይርኩም። ትኽክል። እሺ ኣሕዋት፣ ካብዚ ምቕጻል ድማ ሓደ ሓውና እምኒ ተሸኪሙ ይልምነና ኣሎ። በይዛኹም ንስማዕ እዩ። ዋይ ስጋነይ፣ ሎማዓንቲ ክን ፈለው ትብላኒ። ዋ። ክልምነክን በቃ። ዋ። ክልምነኩም ኖርማል እዩ። ዋ። ኖርማል። ኧረ ፈለው በልኒ። ዋ። ኣነ ብሱ ብጣዕሚ ጨኒቑኒ። ዋ። ፈለው በልኒ በቃ ክልምነኩም። ለካ ኢና ማኒከ ኖርማል እዩ። በይዛኹም በቃ ስለ መድሃኒዓለም በቃ። ኧረ ውርዶ፣ ፈለው ውርዶ። በልኒ። እንታይ እዚ? በቃ ፈለው በልኒ። ዋ፣ ፈለው በልኒ። ዋ፣ ኣነ ዝሓወይ ውርዶ ባ ንባዕልኻ ከይትቐትሎ። ጭፍለቕ ከይብለካ። ትርእዩኒ ኣለኹም፣ ተሸኪመ ኣለኹ። ረእይዎ እሞ። ረእይዎ። ክንድምታይ ከም ዝኾነት እምኒ። ተሸኪመስ ፈለው በልኒ በቃ። ዋ። ንብለካ ኢና። ኖርማል እዩ። ኖርማል እዩ ብጣዕሚ። እንቶም ዝረሑ ዘይረሑ ፈለው ናትኩም ስናየ ፈለው በልኒ። እሺ። ቸላ ይጽበየና ኣሎ እዩ ፈለው ክንብሎ ኣሕዋት። ኣይ። ኢልኩማ ዶ? ኢልና ኢና። ኣቶም ዝበልኩም ይመችኹም። ይመችኻ ንስኻ በቃ። ኣቶም ዘይበልኩም ግን ርገሞም በሎም። እንታይ እሞ እየ ክብለኩም? በሎም። እዚ ይጨፍለቕኩም። ሒዘዮ ዝነበርኩ ይጨፍለቕኩም። እንድሕር ዘይልኩምኒ እዩ። ትብሉኒ እንተኾይንኩም ሓሲብና ጸኒሕና ንሓስበሉ ትብሉ እንተኾይንኩም ከዓ ስኢለ ምቹ ይበልኩም። ፈለው በሉኒ። ባእ። በይዛኻትኩም ተለመኑ፣ ፈለው በሉኒ። ኣሕዋት በይዛኹም፣ ዝሓውና ኣብ ቲክቶክ ምጽእ ኢልኩም ከምዚኣ እናገበርኩም ፈለው ኢልኩም ሕለፉ። ኣነ ሓቂ ክዛረብ ኢለ እየ ዓንቶ ፈለው ኢለ እየ ደስ ይበሎ ኢለ። ንስኻ ኸዓ እምኒ ተሸከም፣ እምኒ ተብዝሕ። ጆክ ኣላ ሓንቲ ሕክያ ቁምጥ ቁምጥ ኣቢለ ክህበኩም እየ። ሓደ ግዜ ሓንቲ ጓል፣ ጓል 13 ዓመት ከምዚ ኣብ ግርዝውና ወይ ከዓ ኣብ ምጉባዝ ትርከብ ጓል፣ ነዲኣ እንታይ ትብላ? ዋ ማማ ትብላ፣ ኣነሲ ኣብ መንጎ እዚ ክልተ ሰለፈይሲ ከምዚ ጭሕሚ ነገር፣ ጨጉሪ ነገር፣ ገለታት ገለታትሲ፣ ገለ ኮይነ ኣለኹ እሞ እንታይ እዩ ጸገም ኣይተረዳእንን ገለ ትብላ ነዲኣ እያ። ሕጂ ኣዲኣ ኸዓ ውርዝይ ዝበለት ስለ ዝኾነት፣ ንጓላ ከመይ ጌራ ተረድኣ መሲልኩም? እወ እሳ ህበይ እንድያ ትበሃል ኢላታ። ሕጂ እታ ህበይ ክትጉብዝ እንከላ፣ ክትዓቢ እንከላ ከምኡ እያ ትገብር፣ ጭሕምን ጨጉርን ገለ እያ ትገብር። ስለዚ ህበይኪ ትጉብዝ ስለ ዘላ እያ ገለ ትብላ ብጥበብ ጌራ ማለት እዩ። ኣሃ ከምኡ እያ ማለት እዩ፣ እታ ህበይ ናተይስ ትዓቢ ኣላ ማለት እዩ ገለ ኢላ ቆልዓ ትኸይድ። ሕጂ ሓደ መዓልቲ ኣብቲ ገዛ ክድረሩ ይእከቡልኩም፣ ኣቦኣ፣ ኣዲኣ፣ ዓባይ ሓፍታ በዓልቲ ሓዳር ቆልዑ ገለ ዘለዋ፣ ንእሽተይ ሓዋ፣ ካልእ ወዲ ገለ ሓሙሽተ ሽዱሽተ ይኹኑ ኣብቲ ገዛ ተኣኪቦም እንዳተደረሩ ከለዉ ነታ ዓባይ ሓፍታ ሃንደበት እታ ቆልዓ እንታይ ትብላ? ኩስቶ ሓፍተይ ስምዒ እንዶ፣ ኣነሲ እዛ ናተይ ህበይሲ፣ ስለ ዝዓበየት ስለ ዝጎበዘትሲ፣ ጭሕሚ ተውጽእ ጀሚራ። ማማስ ከምኡ ኢላትኒ፣ ትጉብዘልኪ ስለ ዘላ ኢላትኒ። እታ ናትኪ ህበይከ፣ ጎቢዛ ዶ? ኢላታ ነታ ሓፍታ። ሕጂ እታ ሓፍታ ኸዓ ቆልዑ ገለ ወሊዳ እያ፣ ኦልሬዲ ሓዳር ገለ ገይራ። እንታይ ደላ እታ ሓፍታ? ኦይ፣ ኣበይ ኣለኺ? እታ ናተይ ህበይ ዳ ጎቢዛስ ባናና ከማን ምብላዕ ጀሚራ ገለ ኢላታ። እዚኣ ናይ መወዳእታ እያ። ድሕሪ ሕጂ ከምዚ ዓይነት ናይ ስዕረት ዓይነት ሕክያታት ኣየምጻእኩም። ብሓቂ እብለኩም ኣለኹ። ኣብ ቅድሚ ሎግቢባ ቲቪ እብለኩም ኣለኹ። ህደግ፣ ህደግ፣ ህደግ። ናይ ስዕረት የድልየናን፣ ናይ ስዕረት የድልየናን ሎግቢባ ሓወይ። ቀጻሊ ናይ ጾም። ሃይ ጋይስ፣ ትማሊ ጽፍረይ ክስራሕ እንድየ ውዒለ። እዚ ቪድዮ እንዳረኣና ብዛዕባ ሓደ ኣገዳሲ ጉዳይ እየ ክዛረብ ደልየ። ቅድሚ ክልተ መዓልቲ ብጣዕሚ ኣዘራራቢት ዝኾነት ስቲል ነው ዘላ። ክልተ ሰብ ሓዳር ኤርትራውያን ኢንተርቪው ገይሮምሲ፣ ኣብዚ ቲክቶክ ዘርጊሖሞ ነይሮም። ኣብቲ ልዕሊ ቪድዮ ግን እንታይ ዝብል ጽሑፍ ነይሩ ምስቲ ኢንተርቪው ዘተሓሕዝ ነገር ዘሎ? ኣዴኻን ሰበይትኻን ኣብ ዝበኣሳ ወይ ከዓ ኣብ ዘይሰማማዓን ኣዴኻ ዶ ትመርጽስ ወይስ ንሰበይትኻ፣ ወይ ኣብ ጎኒ ሰበይትኻ ዲኻ ኣብ ጎኒ ኣዴኻ ዝብል ሕቶ ነይሩና። ብዙሓት ደቂ ተባዕትዮ ኣሕዋትና ከዓ፣ ብዙሕ ዝተፈላለየ ሓሳባት ኣቐሚጦምና። ብጣዕሚ እየ ሾክ ኮይና ኣነ። ኩላ ኣብቲ ኮመንት ዝነበረት ኣደይ፣ ኣደ እኮ መተካእታ የብላን። ከም ኣደይ ገይረ ዝፈትዋ የላን። ኣደይ እምበር ይመርጽ፣ እንታይ ትኸውን ሰበይቲ እያ። ኣደይ ትሙተኒ እምበር ሰበይቲ ይጋሕ ትበል ገለ እዩ ዝብል ነይሩ እቲ ኮመንታት። ብዛዕባ እዚ መልስታት ብጣዕሚ እየ ደንጊጻ ኣነ። ምኽንያቱ እቲ ናህና ማሕበረሰብ ወይ ከዓ ነቲ ናህና ዘሎ ወለዶ ንሰበይቲ ይኹን ንናይ ባዕሉ ዝመስረቶ ፋሚሊ፣ ሓዳር፣ ናብራ፣ ውላድ፣ ብጣዕሚ ዝተሓተ ቫልዩ ከም ዘለዎ እዩ ዘርእየካ። ንሱ ጥራሕ ኣይኮነን፣ እቶም ኣብ ኮመንት ዝጽሕፉ ዝነበሩ መብዛሕትኦም ሲ ኣፍቃሪት ዘለቶም ወይ ሰብ ሓዳር ዝወለዱ ኣቦታት ገለ እዮም። ሶ ኣብ ልዕሊ ኣንስቶም ኣብ ልዕሊ ደቆም ዘለዎም ንዕቀት እዩ ዘርእየካ። ንድሕሪት ተመሊሶም ስድርኦም መስሪቶም ዝሓለፍዎ ናብራ ከቃንዑ ናይ ባዕሎም ዝመስረትዎ ናብራ ሰበይቲ ሓዳር ኩሉ ነገር ዝጉሕፉ ምዃኖም ብጣዕሚ እዩ ዘሕዝን። በቃ ንውላድካን ሰበይትኻንስ ከም ጓና ጌርካ ርሒቕካ ምጥማት ዓብዪ ጌጋ እዩ ብእግዚኣብሔር ይኹን ወላ ብስድራኻ። ኦፍ ኮርስ እተን ኣንስትኹም ወይ ከዓ እነ ደቅኹም እኮ ንሕና እውን ብጣዕሚ ንፈትወን ነኽብረን ክሞታና ክሓማና ክዕንቀፋና ዘይንደልየን ኣደታት ኣለዋና እየን። ምሳኹም ንኽንነብር ንውላድና ንሓዳርና ንሰብኡትና ንኽንብል ግን ስድራና ገዲፍና ካብ ስድራና ተፈሊና ንዓኹምን ናብራናን ውላድናን መሪፅና ኣብ ሓዳርና ኢና ኮፍ ንብል። ስድራና ንባዕሉ ኣደታትካ ምስ ሰብኣይካ ተባኢስካ ናብ ገዛ ክትከደን ከለኻ ዋ ዋ ዋ እዛ ጓለይ ንዒ ደኣ ናብ ሓዳርኪ ኺዲ ተመለሲ ናብ ደቅኺ ሓዳርኪ እዩ ክብረትኪ ንዒ ኺዲ ኢለን ባዕለን እየን ወሲደን ዘብፅሓኻ ዘተዓረቓኻ። ልዕሊ ሰብኣይኪ ሓዳርኪ ንዓና ምረፂ ንዓይ ምረፂ እግሪ እግረይ ጉየይ ኣይብላኻን እየን። ጌጋ እውን ስለ ዝኾነ ማለት እዩ። ሰበይትኻ ማለት እኮ ኣደ ደቅኻ፣ ፍንጫሕ መሰንገልካ፣ መባልዕትኻ፣ መናብርትኻ፣ መቋርብትኻ፣ ሓሚምካ ሰንኪልካ መላዕልትኻ እያ። ክትምርዐዋ ከለኻ እውን እኮ ኣብ ቅድሚ ናይ እግዚኣብሔር መጽሓፍ ቅዱስ ንሰበይትኻ ልዕሊ ማንም ኣብሊጽካ ከም ትርእያን ከም ትከናኸናን ኣብ ሕማቓ ግዜ ከም ዘይትገድፋን ጠቂዕኻ ምሒልካ ኢኻ። ንዓይ ከም ሸዊት ልዕሊ እቲ ንስኻ ዝመስረትካዮ ሓዳር፣ ናብራ፣ ሰበይቲ፣ ውላድ ዘይመረጽካን ዘየስተኻኸልካንሲ ነቲ ናትካ ፋሚሊ ነቢሮሞ ሓሊፎሞ ንዓኻ ሰብኣይ ኣብቂዖም ሓዳር ኣትሒዞምካ ዝወድእዎ ዕድመ ምምራጽ ዓብዪ ጌጋ እዩ። ከምቲ ንዓኻ ኣደይ መተካእታ የብላን ትብል ንደቅኻ ከኣ መተካእታ የብላን። ስለዚ ሰበይትኻ እያ ቀዳመይቲ። ስድራና ግን ንፈትዎም ኢና ነኽብሮም ኢና ብዓቕምና ከኣ ንሕግዞም። ንስኹም ከ እንታይ ትብሉ? እስካ ኮመንት ጽሓፉለይ። እተን ደቂ ኣንስትዮ ከ ከም ዝሰምዓ ከለኽ እንታይ ይስምዐን? እሺ ኣሕዋት፣ ቪድዮ ከም ዝረኣናዮ እዩ። ብጣዕሚ ደስ ዝብል ሓሳብ እያ ተዛሪባ እዛ ሓፍትና። ኦፍ ኮርስ ብጣዕሚ ከቢድ እዩ። ኣዴኻን ሰበይትኻን ተባኢሰንሲ ንመን ትመርጽ ዝብል ነገር ከቢድ ሕቶ እዩ። ዋላ እቲ ሕቶ ባዕሉ ከቢድ እዩ። ክገጥመካ እውን ዘይትደልዮ ነገር እዩ። ብርግጽ ግን እንድሕር ተፈጢሩ ሲ እንድዒ እንድዒ እዚኣ ከባድ እያ ብጣዕሚ። ግን ከም ዝበለቶ ዋ ኣነ ነደይ እንታይ እቲኣ ዶ ክትገብረለይ እያ ገለ መለ ዓይነት ዝብል መልሲ ዘይኮነ ሲ ብምቕጻል ኣቱም ከምኡ ኢልኩም ዝመለስኩም ትኽክለኛ መልሲ ኣይኮነን። ማለት ከምኡ ስለ ዝበልኩም ሲ ነዴኹም ፍሉይ ፍቕሪ ኣለኩም፣ ንሰበይትኹም ንዕቐት ኣለኩም ሲ እዚ ትኽክለኛ ኣይኮነን። ዜሮ ዜሮ እንታይ ክብለኩም ደልየ ኣሕዋት፣ ዋላ ቀደም ወለድና ተሪኢኹም ካብ ነዲኦም ዝህብዎ ፍቕሪ ንላዕሊ ንሰበይቶም ዝህብዎ ፍቕሪ እዩ ዝበዝሕ። ምክንያቱ ሰበይቶም እያ፣ ኣደ ደቆም እያ። ስለዚ ከምዚ ዓይነት ሕቶ ክኸውን ከሎ ወገን ዘይምሓዝ እዩ እቲ ዝሐሸ መፍትሒ መስለኒ። ኣነ ምስዚኣ እየ ወይ ኣነ ምስዚኣ እየ ዘይምባል ኣብ ማእኸል ኮይንካ ክልቲኤን ናትኻ ስለ ዝኾና ክልቲኤን ምስናይ እዩ እቲ ዝሐሸ መንገዲ። እሺ ኣሕዋት፣ እስካብ ምቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘለዎ ነገራት ክወስደኩም። እስኪ ብዚ ቪድዮ ንጀምር። እስቲ እዚ ድማ ኣሕዋት ገሬ እሙን እንታይ ገጢምዎ? ገሬ እሙን። ገሬ እሙን። ኣታ ትፈልጡና ዲኹም? ከዓ ሒዝኩምና እንዲኹም። ኣታ ልቐቑና፣ ኣታ ልቐቑና። ልቐቑና በይዛኻትኩም፣ ዋ፣ ትፈልጡና ዲኹም? ከዓ ሒዝኩምና እንዲኹም። ስማዕ፣ ሕዚ ትኸድ ትደሊ ዲኻ ኣይትደልን? ዋ፣ ይደሊ እባ። እንታይ ደኣ ኢኹም እታ ሓሽኩምና፣ እታ በሉ ልቐቑና ኢልኩም። ዋ። ስማዕ፣ ሕጂ ክንለቀካ ተደሊኻ ሓደ 300 ሺሕ ኣለኻ። 300 ሺሕ? ምስ ባት ድዩ ብዘይ ባት እዩ? ኣብዚ ገዛ ቀልዲ ንፈልጥን ኣታ። ዋ፣ እወ፣ ማሓቁ እዩ ቀልዲ ኣዊን ኣብዚ ገዛ። ኣለቂሕኹም ዲኹም ነይርኩም? ናይ ምንታይ 300 ሺሕ? ዋ፣ ሰሓቑ፣ ሰሓቑ፣ ንስኻትኩም እንታይ ኣለኩም? ኣቤት መንግስቲ እዩ፣ ስማዕ፣ ኣቤት መንግስቲ ተሰሚዑ ግን ከምዚ ከማይ ዝበለ ከዓ ግብርን ገዛ ኽራይን ብኣግባቡ ዝኸፍል ፈታዊ ዓዲ ሰብ ተኣሲርዎ መንግስቲ ሱቕ ዝብለ ከይመስለኩም። እሱ ደሓን። ሕጂ ኣለካ ዶ የብልካን? ምህላውማ ኣለኒ እዩ። ግን ንዓኻትኩም ሕሰቡላ ንህይወትኩም ብሱር ማለት እዩ። ናይዚ ሰሙን እዚ ናይ ፖሊስ ዜና ኢኹም ክትኮኑ። ግብርን ገዛ ኽራይን ብኣግባቡ ዝኸፍል ሰብ ብዘይተፈለጡ ሰባት ተዓጊቱ 300 ሺሕ ከፊሉ ተባሂሉ ንዓኻትኩም ጽቡቕ ኣይመጽእን። ኣታ ግደፉ፣ እታ ልቐቑና፣ እታ እቶ። ኣታ ኣቲ ናይ ዝፈልጥ ሰብ ኣታ እንታይ ጌርናኩም? ኣታ ጭኩኑ፣ ኣታ፣ ዋ፣ ንዓሳ ጠይቅኩሞስ፣ እዚስ ሓወይ እየ ክብለኩም ነይሩ እዩ። ኣታ፣ ኣታ፣ ኣይትገድፉና፣ ኣታ፣ ኣይትገድፉና። ዋ፣ ሰብ ተጋጊኹም ኢኹም እኒኹም ብስሩ። ኣታ፣ ኣታ፣ ተጋጊኹም ኢኹም እኒኹም ብስሩ። ዋ፣ ተጋጊኹም ኢኹም እኒኹም። ኣታ ምንም ኣይተጋገናን። ሕጂ ተልእኽ ዲኻ ኣይተልእኽን? ካበይ ከልእኽ? ካበይ ከልእኽ? ኩላሊተይ ሓሚመ እዩ። ኣሕዋት፣ ገሬ እውን ሓውና ኣብ ጸገም እዩ ዘሎ። እስቲ ነተኣኻኸሉ፣ ነተኣኻኸሉ ብዛ ትሪእዋ ዘለኹም ኣካውንት ገይሮም። በጊዕ ምርኣይ ክርስቶስ እዩ ወይ ድማ ስእለት መብጽዓ እዩ። ኣብ ገዛኻ ተኽሊ በቑሉ ፍረ እንዳፍረየ ምርኣይ ዓብዪ ውላድ ክትወልድ ኢኻ። መስቀል ምስላም ኣብቲ ዕለት ዝወዓለ ጻዲቕ ባሪኽካ ኣሎ። ኣዴኻ እንዳሓዘነትልካ ምርኣይ ኣዴና ቅድስት ድንግል ማርያም ሓዚናትልካ ኣላ። ስልኪ ወይ ከዓ ቴሌፎን ጸሎት እዩ፣ በርቲዕኻ ጸሊ። ስልኪ እናደወልካ እምቢ እንተኢልካ ወይ ከዓ ኣየልዕልን እንተ ኢልካ ኣብ ልብኻ ቂም ወይ ከዓ በቐል ኣለካ። ስለዚ ንሱ ሓዲግካ ጸሊ። ጥሕኒ ምርኣይ ሱባኤ እዩ። ካብ ቤተ ክርስቲያን ዓቢ ሕምባሻ እንትወሃበካ እትረኽቦ ዓቢ በረከት ኣሎ። ሕምባሻ ወይ ከዓ ሕብሽቲ ምሕዛል ውላድ እዩ። ሰለስተ መነኮሳት ወይ ድማ ካህናት ናብ ገዛኻ እንትኣትዉ ኣጋእዝተ ዓለም ቅድስት ሥላሴ እዮም። ገዛኻ ብብርሃን እንትሙላእ ዓቢ ናይ እግዚኣብሔር ጸጋ እዩ። ገዛኻ ጥዋፍ እንዳበርሀሉ ምርኣይ ቅዱሳን እዮም። ዝናብ እንተሃርመካ ብስጋኻ ንእሽተይ ፈተና ክገጥመካ እዩ። ኣንበሳ፣ ተኹላ፣ ሚዳቕ፣ ንህቢ፣ ርግቢት፣ ዒፍ፣ በጊዕ፣ ጻዕዳ ዝተኸደኑ ሰባት ገዛኻ እንዳኣተዉ ምርኣይ ቅዱሳን እዮም። ስልክኻ እንትውሰድ ወይ ከዓ ወዲቑ እንትስበር ጸሎትካ ጸገም ኣለዎ። ሽምዓ ምብራህ ጸጋ እዩ። ኣብ ሃገር ውሕጅ፣ ማዕበል ወይ ድማ ኣውሎ ንፋስ ምርኣይ ዓቢ ጸገምን መከራን እዩ። ኣብ ደስ ዝብል ወይ ከዓ ጽቡቕ ወንበር ወይ ድማ ድኳ ምቕማጥ ክብርን ሽሞትን እዩ። ናይ ገዛኻ ቆርቆሮ እንዳተነቐለ ወይ ከዓ እንዳተልዓለ ምርኣይ ናይ እግዚኣብሔር ሞገስ ካብ ገዛኻ እንትወፅእ እዩ። ምስሊ ኣድህኖ ወይ ድማ ስእሊ ኣድህኖ ምርኣይ ናይቶም ዝረኣካዮም ቅዱስ ወይ ከዓ መልኣኽ ከም ዝቐረቡኻን ዝሓተትካዮ ነገር እንተሃልዩ ድማ ከም ዝተቐበልዎን ኣብ ሓዘን ተሃሊኻ ድማ የጽናዕንዑኻ ኣለዉ ማለት እዩ። መንፈሳዊ ዝኾነ ሰብ ህያብ እንዳሃበካ ምርኣይ ሓላዊ መልኣክካ ወይ ድማ እትፈትዎ ቅዱስ ጻዲቅ ወይ ከዓ መልኣክ እዩ። ዕድል፣ መክሊት ወይ ድማ ጸጋ እዩ ዝህበካ ዘሎ። ሳእኒ እንዳተዋህበካ ምርኣይ ናይ ሓዳር ጸጋ እዩ። ኣብ መንፈሳዊ ውግእ ኮይንካ ብተደጋጋሚ ሓደ ሰብ ብሕልምኻ ምርኣይ መተት ዝገበረልካ ሰብ እዩ። ጸሊም ነገር ካብ ኣካላትካ እንትወፅእ ወይ ከዓ እንትኣቱ ወይ ድማ ናብ ስድራኻ፣ በዓልቲ ገዛኻ፣ ናብ እትፈልጦም ሰባት እንትኣቱ እንትወፅእ ናይ ርኩሳን መናፍስት ምእታውን ምውፃእን እዩ ዘመላኽት። ብመንፈሳዊ ዝኾነ ሰብ ትእዛዝ እንትእዘዝ፣ ንኣብነት ሰይፈ ስላሴ እናጸለየ ኣብ ሰይፈ ስላሴ ዙርያ እንዳዛረበካ ብመቁጠሪ ኣካላቱ እንዳሃረመ ምርኣይ ግበር እዩ ዝብለካ ዘሎ። ስለዚ ብቕልጡፍ ክትፍጽሞ ወይ ክትገብሮ ኣለካ። ካብ ኣካላትካ ቁንጪ እንዳወፀ ምርኣይ ርኩስ መንፈስ እዩ። እምበኣር ክቡራት ስድራ እግዚኣብሔር፣ ብዛዕባ ናይ ሕልሚ ፍታሕ ነዚ ይመስል። ኣብ ቀጻሊ ብኻሊእ መደብ እስካብ ንራኸብ ናይ ሽዑ ሰባት ይበለና። እሰው እዚ ድማ እንታይ ኢሉና ኣሎ ኣሕዋት፣ ምስ ዘፍቅረክን ንበራ ሽኮራት። ኡፍ፣ ናይ ሎማዓንቲ ቪድዮና ኣሕዋት ነዋልድ ጥራሕ እዩ። እንታይ እዩ ንረእዮ በቃ። እንድሕር ለይፎትያ ሰብኣይ ረኺባ ግን እሱ ይስሕቕ እሳ ከብክያ እዩ። ሓቂ። ስለዚ ብሓቂ ብትንደይ እንሳቀያ ለለዋ ወዲ። ብጣዕሚ፣ ብጣዕሚ። ከምዛ ዝበልካየለ ግን፣ ጨካናት ኣንስቲ ተፈጢረን እኒዋ። ሓቂ ንምንጋር ሚድያ ለ ስለኾነ ብደንብ ክሰምዖ እቲ ሰብ። ብስሩ ኣብ ልዕሊ ካልኦት ኣዋልድ እኳ ጽቡቕ ሓዳር ለለወን ወይም ደሞ ገና ሓዳር ክገብራ ልደልያሲ ጽዕንቶ ይፈጥራለን። ወዲ ኣይመኒ ተጠንቀቂ። ኣወዳት ክፉኣት እዮም። ደሓር እዛ ድደልይዋ እስካዕ ለግኒ እምበይ ትብል ቋንቋ እኒያ። እስካዕ ለግኒ እምበይ ካብ ላኡ ጠንጢኑ ክምስ ኸደ ፈሓኽ ትብል እያ ኢኺ ኢለን ክፉእ ክፉእ ለምህራ እኒዋ። ካብ ምንታይ ተልዓይለን ካልኦት ወዳ ተቐይሞምወን። ስኢላ ጓል ኣይትቕየም እዩ። ግዜኣ እንዳዕዲዐ ኢሉ ሰው ጓል ስኢላ ካብ መሬት ተልዒላ ክፍእቲ ኣይትኾን። ለቐየምትና መጀመርያ ወዲ እንድሕር ኣቐይምዋ ግን በስመ ኣብ። ንምንታይ ድየ ልቕየማ መሲልካ መምህር ያሬደይ? መብዛሕትኤን ልጉዳእ ኣለዋሲ ብትኽክል ለፍቅረን ነበረ ሰብ ይኾነይ። እወ። እሰን ደልየንኦ፣ እሰን ኣይለቀካ ኢለንኦ። እሱ ግን እሰን ኣብ ካሊእ ዓለም እኒኦ። እወ፣ እሱ ከም ተወዲ ከፍቅረካ እየ፣ ከም ክርስቶስ ክስቀለልካ እየ ኢለንኦ። እወ። እሱ ከዓ ኣይደሊ። ሓዚ እንታይ እዩ? እሱ እቲ ቦታ ይተቃየር። እወ፣ እሱ እዩ ክስቀል ዘለዎ። እወ። ሓዚ እዚኣ እያ ክርዳእን መብዛሕተን ደቂ ኣንስትዮ። ሰበይቲ እኮ ክብርቲ እያ። እወ። ወዶ መምህር እስራኤል? ኣረ ኣብ ተፈጥሮስ በቃ ኣብቱ ናይ ወዲ ኣእምሮ ተትሪኦ ነይረንስ ወድሲ እታ ጓል ኣንስተይቲ ከናግራ እሺ ዶ ትብለኒ ትኾን ኢሉ እዩ ዝጭነቕ። ፍቕሪ ንምጥያቕና እሰን ቸኲለን እሱ ድሌት ኣብ ለይብሉ ክጥቀማ ተለዋ ቀጥታ ናብ ምንታይ ከዳ? ኣብ ህይወተን እቲ ንጹህ ልቦነአን እቲ ለይደልየኦ ወዲ ብሓይሊ ምሳይ ትነብር ኢኻ ኢለን ኣስጢመን ምስ ሓዘኦ ይጎድአን እሞ ድሓረ ነቲ ልደልየን ወዲ ልኾን በሪ ልቦና እኳስ የብለን፣ የበላሽየለን። ብሓቂ። ሓዚ እታ እያ እታ ዋና ነጥቢ ክጥቕልላ ዘለኹ፣ ደቂ ኣንስትዮ ገንዘብ ይፈትያ እየን ልበሃላ ገንዘብ ስለ ልፈትያ ኮነ። እዋ። ኣብ ተፈጥሮ ሪኢኻ መስተውዕሊ ስለ ዝኾነ ዕላማ እዩ፣ ርሑቕ ዕላማ። ብሪዝን እዩ ልፈቲ። እእምሮኣ ልቦናኣሲ ሰብኣይ ከመሓድረኒ ይኽእል ድዩ ኢሉ እዩ። እወ ምስ በሎ ናብ ፍቕሪ፣ ፍቕሪ እቲ ምኽንያት ለይብሉ ፍቕርና እቲ ምኽንያት ለለወን የመሓድረኒ ድዩ ልብልስ ተጻሚዱ እግዚኣብሔር ገይርወን። ስቕ ኢለን ተለጢፈን ከመሓድረን ለይኽእል ድሩየ ወዲ ከየፍቅራ እግዚኣብሔር ጥበብ ለሎ። እቲ ፍቕረንስ ብሪዝን ክጎን ገይርዎ፣ ብምኽንያት ክኾን። ናብ ወዲ ከምኡ ይኾነ። ኣብ ወዲ ነታ ሰበይቱ ተፈትይዋ፣ ብምንታይ ኢኻ ፈቲኻያ ኢልካ ተጠይቅካ ንወዲ፣ ከም ጓል ኣንስተይቲ ጭቡጥ ዝኾነ ዝርዝር ኣይበካ፣ ኣሉተር ኣይበካ። ጓል ኣንስተይቲ እንድሕር ሰብኣይኪ እንታይ ፈቲኽዮ ተባሂላ ተደልያ፣ ብለይ ምኽንያት ከም ዘይፈትየትካ። እዚ ክበሃል ተሎ ፍቕሪ ደቂ ኣንስትዮ ስቕ ኢለን ብጥቕማ ጥቕሚ ኣይኮናን ኢለን። ኣነ ከምኡ ኣይኮንኩ ኢለ ወግእ ኣለኹ። እቲ ፍቕረን ግን ብሪዝን ዲዛይን ዝኾነ እዩ። ምኽንያታዊ ዝኾነስ እዚ ኢለ ላቕርቦስ እኒኦ። ትኽክል፣ ዲዛይን ዝኾነ እዩ። ኣብትና ወዲ ግን ንሰበይትኻ እንታይ ኢኻ ፈቲኻስ፣ በቃ ስቕ ኢለ ምስ ፈተኹ፣ ምስ ረኣኹ፣ ምስ ፈተኹ። እውን የልጠፍእ። እሺ፣ እዚ ቪድዮ ምስ ሰማዕናዮ ብጣዕሚ ደስ ዝብል ዘረባ እዮም ተዛሪቦም እዞም ክልተ ኣቦታትና። ብምቕጻል እንታይ እዩ እቲ ሕቶ? ምስ ዘፍቅረኒ ዶ ክነብር ይሕሸኒ ወይስ ምስ ዘፍቅረካ? ምስ ዘፍቅሮ ዶ ወይስ ምስ ዘፍቅረኒ እንድዩ እዚ ሕቶ። ግን እስኻ ምስ ተፍቅሮ እንድሕር ትነብር ተኾንካ፣ እሱ እንድሕር ዘየፍቅረካ ተኾይኑ፣ ዕድመ ልክዕኻ ኢኻ እናተጎዳእካ ትነብር። ምኽንያቱ እሱ ኣይፈትወካን ወይ ድማ እሱ ኣይፈትወክን እዩ፣ ንኻልኦት ክጥምት እዩ ማለት እዩ። እሱ እንድሕር ዝፈትወኪ ተኾይኑ ግን እቲ ናትኺ ፍቕሪ ቀስ ኢሉ ክመጽእ ስለ ዝኽእል ማለት እዩ። ስለዚ ጽቡቕ ትምህርቲ እያ እዚኣ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ሰዓት ሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።